سلام حوات كمزي عينت مكانات صقم مستبنا كمزي ملكت ناي زيتي تحبرنا زلا زي ايح ولا تفل زلا كمزي عينت ملكت مستبنا ناي مكاننا ماتيو زي ناي ملكت ناي زيتي كمز غودلا ويكات زيتي كله چنقع حمزه ولا يا تنغرنا زلا ماتيو مجمريا تموتر كفتحنا تي زيتي ناي معقناتنا اولي بايل ماتيو دريزنا اوصينا ماتيو دريزنا كما حادش نطوينا كم زقر عنك تصبلنا مالتي دحريكم حدش يتنا تعاقن عبيكم زلو نريو مالتي كم زحجي زرعينا زلو تعاقن ناي زيت ناي ماكينانا تصبقالو عب زيتي كورن تسقم عب نايتي زيت مملو خابت مخدر مالتيو والحنت ملكت نريال مالتيو ماينز ملكت الدرين يرناجين كوباكين بلان يرناجين والحنت تسقم نريالنا حجي نزيا اولي دروك سنسور كيتخونون تشكن قبراينا مجمّر ياجين نايتي اولي دروك كنعقرينا مالتيو نت اولي دروك كنعقرينا نزيا كنعقرنا مسدلخا نتا ستيكر نايتا اولي دروك سنسور فتحنا نتا اولي دروك سنسور ون كناوصاينا نزيا هم زي اجرنا نتصقم فتحنا كم زي اجرنا زرنا بلا بدحريو ጨርቂ ብታሕቲ ንእትወላ ማለት እዩ ምንቲ ምስ ነጥብ ኣብቲ ሓፂን ገለ ከይነጥብ ምስ ረሰን ሓደ ትክስ ደውፅእ ጨርቂ ንገብረሉ እዚኣ እታ ኦሊድሮክ ሜተር እያ እዚኣ በዚኣ ገርና እቲ ኦሊድሮክ ክንዕቅሮ ማለት እዩ በዚኣ ገርና እዚኣ ሕጂ ኣብታ ናይ ኦሊድሮክ ሰንሰር ዝፅንሐት ኣብኣ ክነኣስራ ኢና ሕጂ እንታ ሴንሶር ንፈትሓ ኣለና ማለት እዩ እታ ሴንሶር ሕጂ ውፅኢና ኣለና ነታ ኦሊድሮክ ሜተር ከዓ ኣብኣ ክነኣስራ ኢና ማለት እዩ ንየማን እናጠወና እናኣስራ ከምዚ ገርና ቁሩብ ከዓ ሓይሊ ከይተጠቀመ ጥራይ ቁሩብ ብመፍትሒ ገርና ቁሩብ እስርና ብላ ማለት እዩ ሕጂ ነዚኣ ኦሊድሮክ ሜተር ምስ ኣሰርናያ ማለት እዩ ኩሉ ግዜ መኪና ምስ ተተስኣናያ ካብ ሓደ ባር ንላዕሊ ካብ ክልተ ባር ንታሕቲ ክበና ኣለዎ ማለት እዩ ሞተር ምስ ተተስኣናያ ከዓ ካብ ክልተ ባር ንላዕሊ ክበና ኣለዎ ማለት እዩ ሕጂ ሞተር ምስ ተተስኣናዮ 0.5 ባር ይበና ኣሎ ማለት እዩ እዚ ብጣዕሚ ታሕቲ ይበና ኣሎ ካብ ሓደ ባር ንላዕሊ ክኾን ኣለዎ ካብ ክልተ ባር ከዓ ንታሕቲ ነዳዲ ምስ ሃብናዮ ከዓ ነዳዲ ምስ ሃብናዮ ሕጂ ከም ትሪእዎ ዘለኹም በቃ ነዳዲ ምስ ሃብናዮ ፅቡቅ ኣሎ ካብ 3 ባር ንላዕሊ ከይድ ኣሎ ማለት እዩ እዚ ፅቡቅ ኣሎ ኣብ ነዳዲ ክንባ ከልና ፅቡቅ ኣሎ ኣብ ነዳዲ ዘይሃብናሉ ከዓ እቲ ኦሊድሮክ ውሕድ ኣሎ ማለት እዩ እቲ ፖምፕ ፅቡቅ ገይሩ ይሰርሕ ኣሎ ወይ ተዓቢሱ ኣሎ ወይ ከዓ እቲ ካቴና ስላብ ኮይኑ ኣሎ ዘሊቑ ኣሎ ማለት እቲ ካቴና ወይ እቲ ስፓነር ተበላሽ ኣሎ ወይ እቲ ካቴና ከዓ ስላብ ኮይኑ ኣሎ ማለት እዩ ከምዚ እውን ኣብ ማኪናና ምስ ዘጋጥመና እንዳዘወርና ከለና እታ ምልክት ናይ ዘይቲ ተቀያሕ ውልዕ ጥፍእ ትብል ነበረት ንሳ ኣብ ዳሽቦርድ ናይ መኪናና ምስ ትበርህ ተቀዳዲምና መኪናና ፀጊዕና ጠጠው ኣቢልና ሞተር ናይ መኪናና ኣጥፊእና ዘይቲ ናይ ሞተር ናይ መኪናና ንዕቅኖ ማለት እዩ በታ ናይ መዕቀኒት ኦሊ ፓይል ገርና መጀመርታ ነታ ኦሊ ፓይል ናውፃ ናንቅፃ ማለት እዩ ጨርቂ ገርና ድርዛ ቢና ንቂፅና ከመሓድሽ ንእትዋ ብድሕሪኡ ተዓቐን ንሪኦ ካብ ሚኒማል ንታሕቲ ኣሎ እንድሕር ኮይኑ ንምላእ ኣሎ በዓልና ማለት እዩ እንድሕር ኣብ ማክሲማል ኣሎ ኮይኑ ግን ተቀዳዲምና ናብ ጋራጅ ደው ኢልና ዲና ናብ ዝፈልጦ ኣካል ደው ኢልና ዲና ክንሕብሮም ኣለና ማለት እዩ ከምዚ ኢላ ከላ ኣብ ማክሲማል ከላ እማ ከዓ ምልክት ናሃባትና እንድሕር ዘዊርናያ ግን ዓብዪ ፀገም ከምፃሉ ስለ ነቲ ሞተር ብዙሕ ነገር ክሰባበር ስለ ዝኽእል ተቀዳዲምና እታ መኪናና ሞተር ኣጥፊእና ናብ ዝፈልጦ ኣካል ምድዋል ክነቐድሞ ኣለና ማለት እዩ ወላ እቲ ዘይቲ ጎዲሉ ተፀኒሕና በዓልና ምስ መላእናዮ እውን ኣብ ገዛ ምስ ኣተና ማለት እዩ ኣብ ምስ ተረጋጋእና እቲ ዘይቲ ብምንታይ ጎዲሉ እውን ክንሪኦ ኣለና ማለት እዩ ንድሕር ፈስ ኣሎት ኮይኑ ክንዕርዮ ኣለና ምክንያቱ ካልእ ግዜ እውን ከምኡ ከጋጥመና ስለ ዝኽእል ድኾነ ይኹን ከዓ ሕቶን ርእቶን ምስ ዘለኩም ኣብ ሆላንድ ተቐመጡ ሰባት እውን ከምዚ ምስ ዘጋጥመኩም ንዓይ ክድውለይ ትኽእሉ ኢኹም ቴሌፎነይ ኣብ ናይ ፕሮፋይል ኣለኩም ንዓይ ደው ኢልኩም ትከሱን ትኽእሉ ኢኹም
ሕቶን ርእቶን ወይ ዝኾነ ይኹን ከዓ ምስ ዘለኩም ከምፃልኩም ትደልዩ ምስ ዘለኩም ኣብ ኮመንት ግደፍሉ ኢኹም ስጋ ብካልእ ትሕሶ ድመፃኩም ዝተሰና እዩ